ኣብዚ እዋን እዚ መብዛሕትእና ካብ ህፃን ክሳብ ዓብይ ነቲ ዝዓበየ መሳርሕና ዝኾነ ኣእምሮና ንጎድኦ ኣለና። እዚ ድማ ቀሊል ልምዲ ኢልና ካብ ዝሓዝናዮ ሰንሰለት ምስሊ ስልኪን ኮምፒተርን ጀሚሩ ክሳብቶም ዓበይቲ ወልፍታት ኣብ ልዕሊ ኣእምሮና ዓብይ ዕንወት የስዕቡ ኣለዉ። በዚ ምክንያት እዚ ድማ እቶም ብኣእምሮ ዝፍፀሙ ስራሓት ከም ውሳነ ምውሳድ፣ ፀገማት ምፍታሕ፣ ስምዒትካ ምቁፅፃር ከምኡ ድማ ዝተሓላለኹ ነገራት ምርዳእ እናኻበደና ይመፅእ ኣሎ። ይኹን እምበር ኣእምሮና መሊሱ ክሕደስ ናብቲ ዝነበሮ ክምለስ ካብኡ ሓሊፉ ድማ ክዓቢን ክምዕብልን ዝኽእል ተፈጥሮ ዘለዎ ክፋል ኣካልና ስለ ዝኾነ ከም ሓድሽ ክንከናኸኖን ክንሐድሶን ንኽእል ኢና። ናይ ኣእምሮኻ ናይ ምስትንታን ዓቕሚ ክተመሓይሽ ትደሊ ዶ? ነቲ ኣእምሮኻ ኸ ከም ሓድሽ ክትሕድሶ ትደሊ ዶ? እቲ ውሳነ ናይ ምውሳድ ብቕዓት፣ ፀገማት ናይ ምፍታሕ ከምኡ ድማ ዝበለፀ ምርጫ ናይ ምምራፅ ስራሓት ኣእምሮ ብቐሊሉ ክትፍፅሞም ትደሊ ዶ? ኣብ ናይ ሎሚ ቪድዮና ካብ 1 ክሳብ 7 ብዘለዉ ደረጃታት ነቲ ኣእምሮኻ ካብቲ ሕጂ ዘለዎ ደረጃ ብዕፅፊ ብኸመይ ክትዕብዮ ከም እትኽእል ክነግረካ እየ። ኣእምሮኻ ደኺሙ እንተሃልዩ እኳ ብኸመይ ክትሐድሶ በዞም ደረጃታት ገልፀልካ እየ። እታ 7ይቲ ደረጃ ድማ መብዛሕትእና ከም ስንፍና ንሪኦ ግና ኸ ንዓቕሚ ኣእምሮና እቲ ዝዓበየ ግደ ከም ዘለዎ ሳይንቲስታት ዝመስከረሉ ሜላ እዩ። ሕጂ ድማ ብቐጥታ ናብቶም ንኣእምሮኻ ከም ሓድሽ ዝሐድሱ 10 ደረጃታት ክንሰግር ኢና። ቅድሚኡ ግና ነዚ ቪድዮ ላይክ ብምግባር ንዓና ዘለካ ደገፍ ኣርኤና። ነዚ ጠቓሚ ቻነልና ድማ ሓድሽ እንተኾይንካ ሰብስክራይብ ብምግባር ኣባል ስድራ ቤትናኹን። ቀዳማይ ደረጃ ነቲ ንርእስኻ ትዛረቦ ቃላት ቀይሮ። እወ እዚ ተቐዳማይ መድረኽ እዩ። ክሳብ ሕጂ ኣብ ህይወትካ ብዙሕ ፈተናታት ክሓልፍ ከሎ ብሕርቃን ይኹን ብጣዕሳ ንርእስኻ ብዙሕ ዘይግቡእ ቃላት ተዛሪብካ ክትኸውን ትኽእል ኢኻ። ከም ኣይረብሕኒ፣ ኣይጠቅምን እየ ዝመሰሉ። ግና ኸ ሓደ ረዚን ሓቂ ክነግረካ ኣእምሮኻ ካብ ዝኾነ ይኹን ሰብ ንላዕሊ ሰሚዑ ዝኣምኖ ሓደ ሰብ እንተሃልዩ እቲ ዝበለፀ ንዓኻ ጥራይ እዩ። ስለዚ እቲ ኣእምሮኻ እንደገና ክትሃንፆ እንተደሊኻ ነቲ ንባዕልኻ ትዛረቦ ቃላት ተጠንቀቐሉ። ንኣብነት ክንርኢ እንተደኣ ኮይና እዚ ነገር እዚ ክገብሮ ኣይኽእልን እየ ካብ ምባል እዚ ነገር እዚ ብኸመይ ክዓሞ ከም ዝኽእል ክመሃር እንተኢልካ ኣእምሮኻ ባዕሉ ነቲ ነገር ክሰናድኦ ይጅምር፣ ይነቓቕሕ ድማ። ኣስተውዕል፣ ሓሶት ተዛረብ ኣይበልኩኻን። ነቲ ዘይትኽእሎ ነገር እኽእል እየ እንተበልካ ምንም ለውጢ ኣይተምፅእን ኢኻ፣ ንባዕልኻ ምትላል ጥራይ እዩ። ሕጂ ግን እቲ ንሕና ንደልዮ ዘለና ኣእምሮኻ ተበራቢሩ ሓይሊ ክሕደስ እዩ። ስለዚ ሓሶት ዘይኮነስ ተስፋ ኢና ንዛረብ። በዚ ምኽንያት እዚ ንርእስኻ ተስፋ ክትህባ ጀምር። ነቲ ናይ ኣእምሮኻ ተሕልፎ ቃላት ምረፅ። ካልኣይ ነቲ ተመስገነሉ ነገር ፅሓፎ። መሬት ገለ ሚስጥራውያን ሕግታት ኣለዋ። ካብኣቶም ሓደ ድማ ዘለዎ ይወሃቦ ዝብል እዩ። እዚ ማለት ድማ ዝያዳ ክንረክብ እንተደሊና ኣለኒ ክንብል ይግባእ። ኣለኒ ንምባል ድማ ነቲ ዘለና ፀጋታት ክንቆፅሮ ኣለና። ሓደ ፀሓፊ ከምዚ ኢሉ ነይሩ፣ ኣብ መንጎ ሃብታማትን ድኻን ዘሎ ፍልሊ ኣኺሉ ንምባልን ዘይምባልን እዩ። ኣብ መንጎቶም ዘየመስኩን መዓልታዊ ዘማሩን ሰባት ዘሎ ፍልሊ ሓደ ጥራይ እዩ። እቶም ዘመስኩን ሰባት ነቲ ዘለዎም ዝቆፅሩ እዮም፣ እቶም ዘማሩ ድማ ነቲ ዘይብሎም ዝቆፅሩ እዮም። እዚ ኩሉ ዝብለካ ዘለኹ ድማ ምስጋና ኣብ ሂወትና ዓብይ ለውጢ ዘምፅእ ቁም ነገር ስለ ዝኾነ እዩ። ስለዚ እቲ ካልኣይ ደረጃ ኣመስግን ዝብል እዩ። ነቲ ዘለካ ፀጋታት ቁፀሮ፣ ንነብሲ ወከፍ ነገር ድማ ኣመስግን። እዚ ድማ ኣብ ወረቐት ፅሓፎ። እዚ ንፅቡቅ ግዜ ጥራይ ዘይኮነስ ፈተናታት ክበዝሐካ ከሎ ክትረግእን ክተስተውዕልን ሓደ ግዜ ብስምዒት ተሸኒፍካ ኣእምሮኻ ክደናገፅ ከሎ ሂወት ክትመርካ ከላ ናብቲ ቁኑዕ ምስትንታን ንኽትምለስ ዓብይ ረብሓ ኣለዎ። ስለዚ እዚ ልምምድ እዚ ኣዘውትሮ። ብወገን ኣእምሮ ክንሪኦ ከለና ድማ መዓልታዊ ክተመስግን ከለኻ ኣብ ኣእምሮኻ ፖዚቲቭ ኢነርጂ ክፍጠር ይጅምር። ብድሕሪ እዚ ብፅቡቅ ኣተሓሳስባ ክትምላእ ኢኻ። ኣእምሮኻን ዋህዮታትካን ክነቓቕሑን ክዕንብቡን ክጅምሩ እዮም። እዚ ድማ ወትሩ እንተደኣ ጌርካዮ ዝእመን ለውጢ ክተምፅእ ኢኻ። ሳልሳይ ፅቡቃትን እምነታውያንን ንግግራት ክትሰምዕ ኣለካ። እዚ ብቐጥታ ነቲ ሳብኮንሽስ ማይንድ ዝሕግዝ ተግባር እዩ። ብዛዕባ ናይ ሰብ ንቕሓት ክንርኢ ከለና እቲ ሕቡእ ኣእምሮና ክሳብ 7 ዓመት ዘለና እዋን ጥራይ እዩ እቲ መብዛሕትኡ ፍልጠት ዝእክብ። ብድሕሪ እዚ ብንቑሕ ኣእምሮና እምበር በቲ ሕቡእ ኣእምሮና ዝንቀሳቐስ ሓሳብ ውሕድ እዩ ዝኸውን። እዚ ማለት ድማ ብንቑሕ ሕሊናና እንገብሮ ነገር ነቲ ሕቡእ ኣእምሮና ክንእዝዞ የፀግመና። ነገር ግን ኣብቲ ሕቡእ ኣእምሮና ዘሎ ዝተበላሸው እምነታት ንምእላይ ብሓድሽ ፍልጠትን ብንደልዮ ሓሳብን ንምምላእ ገለ ውሕዳት መገድታት ኣለውና። ካብኣቶም ሓደ ድማ ኣብ ሓደ ሓሳብ ንብዙሕ ሰዓታት ምፅናሕ እዩ። እዚ ማለት ሓሳባትካ ቶሎ ዘይምቕያር፣
እዚኦም ዝሕግዙና ድማ ኣእምሮና ክንድቅስ ከለና ካብ ተሓፂር ትውስታ ናብቲ ነዊሕ ትውስታ ሓሳባት ስለ ዝሰጋገሩ እዩ። እዚ ማለት ድማ ካብ ኮንሽስ ማይንድ ናብ ሳብ ኮንሽስ ማይንድ ምስግጋር ማለት እዩ። ስለዚ እዚ ሕቡ ኣእምሮ ክፉት ዝኾነሉ እዋናት ኣሎ። እዚኦም ድማ ክንድቅስ ክንብል ከለና ካብ ድቃስና ክንበራበር ከለና ነው። ብቐንዱ ግና ክንድቅስ ከለና ሙሉእ ብሙሉእ ክፍቲ እዩ። ሳይንስ እውን ሕልምታት ካብ ዝሕቡ ኣእምሮ ከም ዝፍጠር ይዛረብ። ይኹን እምበር ኣብቲ ናይ ድቃስ ሰዓት ንሕና ባዕልና ክንቆፃፀሮ ስለ ዘይንኽእል ክትጥቀመሉ ትኽእል ዝበለፀ እዋን እቲ ቀድሚ ምድቃስካ ዘሎ 30 ደቂቕን ካብ ድቃስና ድሕሪ ምብርባርና ዘሎ 30 ደቂቕን እዩ። ኣብዚ እዋን እዚ እቲ ሕቡ ኣእምሮ ጽቡቕ ገይሩ ክፍቲ ኮይኑ ይጸንሐና። ስለዚ ቅድሚ ምድቃስካ ጽቡቓትን ኣወንታዊን ዘረባታት እናሰማዕኻ እንተደቂስካ ነቲ ሕቡ ኣእምሮኻ እቲ ዝበለፀ ፍልጠት ትምግቦ ኣለኻ ማለት እዩ። በዚ ድማ ኣብ ርእስነትካ ዝኣተወ ዝተበላሸወ ፍልጠት እንተነይሩካ ክትቀይሮ ትኽእል ኢኻ። ኣስተውዕል፣ እቲ ናይ ሓቂ ናይ ኣእምሮ ምሕዳስ እዚ ደረጃ እዚዩ። ሕቡ ኣእምሮ ማለት ነቲ ናይ ልምዲ ሓይልና ዝውስን እዩ። እዚ ማለት ኩሉ እቶም ሳግላን ንገብሮም ነገራት ብደመ ነፍሲ ዝበሃሉ ናይ ዝሕቡ ኣእምሮ ውፅኢት እዮም። መኪና ምዝዋር፣ ጽፍሪ ምቑራጽ፣ ስኒ ምሕጻብ ዝመሰሉ መዓልታዊ ከይሓሰብና የምንገብሮም ነገራት ኣብ ናይ ድንገት እዋን እንወስዶም ስጉምትታት ክንፈርሕ ከለና ክንሕጎስ ከለና ስምዒትና ብኸመይ ከም እንገልጽ ኩሎም ናይቲ ብንእስነትና ኣብ ሕቡ ኣእምሮና ዝተመዝገበ ፍልጠት ውፅኢታት እዮም። ኣብ ናይ ሕርቃን ሰዓት ብተወሳኺ ድማ ብዛዕባ ሂወት ዘለና ጠማምታ ኣነ እኮ ዝደልዮ እዩ ግና ዝዓሙ ዘለኹ ካልእ እዩ ትብለሉ ምኽንያት እቲ ሕቡ ኣእምሮኻ ብንእስነትካ ዝተቐበሎ ናይ ሂወት ፍልስፍና ስለ ዝኾነ እዩ። ይኹን እምበር እዚ ብቐሊሉ ዘይቀየር ፍልጠት እኳ እንተኾነ ቀስ ብቐስ ግን ነቶም ዘይጠቕሙና ክንቅይሮም ንኽእል ኢና። መብዛሕትኡ እዋን እዚ ሕቡ ኣእምሮ ብስድራ ቤትናን ብኸባቢናን ወይ ድማ ኢንቫይሮንመንት ስለ ዝህነፅ ሓደ ግዜ ንስኻ ዘይድግፎ ግና ኸብ ተግባርካ ነቦኻ ወይ ነደኻ እትመስለሉ ምኽንያት ድማ በዚ እዩ። ስለዚ ለውጢ ክነምፅእ እንተደሊና ነቲ ትኽክለኛ መገዲ ኣብቲ ሕቡ ኣእምሮኻ ክትሃንጾ ኣለካ። ከም ትቐድም ዝበልናዮ ኣብ ናይ ድቃስ ሰዓት ነቲ ቁኑዕ ፍልጠት ክትምግቦ እንተዳ ጀሚርካ እቲ ኣብ ሕቡ ኣእምሮኻ ዘሎ እምነት ከተመሓይሾ ትኽእል ኢኻ። እሞ ኣብዚ እዋን እዚ እንታይ ክንገብር ኣለና እንተበልካ ኣወንታውን ጽቡቕን ዘረባታት ጥራይ ስማዕ። እቲ ዝዓበየ ሓሳብ እዚ እዩ። ኣብዚ ዞባና ብዙሕ ተመሳሊ ቪድዮታት እንኳን እንተዘይሃለወ ንእንግሊዝኛ ክእለት እንተሃልዩካ ግና ኣፈርሜሽን ወይ ሳብሊሚናል ኦዲዮ ብምባል ኣብ ዩቱብ ብምርላይ ክተድምጽ ትኽእል ኢኻ። ኣብ ሓደ ሓሳብ ምጽናሕ ዝበልኩኻ ምኽንያት ድማ ኣብ ሓደ ሓሳብ ጥራይ ክትጸንሕ ከለኻ ኣእምሮኻ ክድቅስ ከለኻ ነቲ ሓሳብ ብቐሊሉ ናብቲ ነዊሕ ትውስታ ስለ ዘሰጋግሮ እዩ። እንተዳ ሓሳባትካ ፋሕ ዝበለ ኮይኑ ግና ኣይሰጋገርን እዩ። እቲ ቲክቶክን ካልኦትን ዝጎድኡኻ ድማ በዚ ምኽንያት እዩ። ኣብ ሓፂር እዋን ብዙሕ ፋሕ ዝበለ ሓሳባት ስለ ዘርእዩኻ ኣእምሮኻ ክድቅስ ከለኻ ዘሰጋግሮ ንጹር ፍልጠት ስለ ዘይረክብ ድኻም ጥራይ ይኸውን። ስለዚ እቲ ቀንዲ ቁም ነገር ንኣእምሮኻ ጽቡቕ ዘረባታት ብምስማዕ ነቲ ሕቡ እምነታትካ ቀይሮ። ራብዓይ ናይ ጸጥታን ምስትንታን ግዜ ምውሳድ። እዚ ንኣእምሮኻ ካብ ዝኾነ ነገር ነፃ ናይ ምግባር ኣብዚ ሕጂ እዋን ጥራይ ናይ ምንባር ጥበብ እዩ። እዚ ልምምድ እዚ እንተሃልዩካ ካብ ጭንቀትን ብዙሕ ሓሳባትን ተገላጊልካ ነቲ ሕጂ ዘለኻዮ ሰውነትካን ከባቢኻን ወይ ድማ ኢንቫይሮንመንት ብንቃሕቲ ትከታተልሉ መገዲ እዩ። እዚ ድማ ንጥዕና ኣእምሮኻን ብግቡእ ንኽትሓስብን ኣገዳሲ እዩ። በዚ ልምምድ እዚ ኣቢልካ ፍርሕን ጭንቀትን እናቐነሰ ይመጽእ። ናይ ርእሰ ምትእምማንካ ንሂወት ብዕምቆት ናይ ምርዳእ ክእለትካን ድማ እናወስኸ ይኸይድ። እዚ ክትገብር ከለኻ ድማ ከባቢኻ ጸጥታ ዝሰፈኖን ንጹህን እንተኾነ ይምረጽ። ካብ ዝረብሹ ነገራት ትርሒቕካ ምስትንታን ናይ ትኹረት ዓቕምኻን ንኽዓቢ ገብሮ። ኣብ ሓደ ነገር ነዊሕ እዋን ናይ ምጽናሕ ዓቕሚ ይህበካ። ስለዚ መዓልታዊ እንተወሓደ 5 ደቂቕ ናይ ጸጥታ ግዜ ሃሊኻ። ሓምሻይ ሓድሽ ክእለት ተምሃር። እዚ ንኣእምሮኻ ናይ ምብዳህ ጥበብ እዩ። ኣእምሮና ልክዕ ከምቲ ዝሓስብ ፕላስቲክ እዩ። ብዝተፈታተንካዮ መጠን እናሰፍሐን እናተለጠጠን እዩ ዝኸይድ። ስለዚ ንበዓልካ ፈትና ዝተፈላለዩ ዝኸብዱኻ ነገራት ትምሃር ጀምር። ኣብዚ እዋን እዚ ኣእምሮኻ እናሰልጠነ ይኸይድ። ኣብ ዓለም እቲ ዝለዓለ ናይ ምስትንታን ዓቕሚ ዘለዎም ዝበሃሉ ሰባት ሰለይቲ እዮም። ሰለይቲ ብርቱዕ ናይ ኣእምሮ ጥንካረ ከም ዘለዎም ይንገረሎም። ምኽንያቱ ድማ ኩሉ ግዜ ዝተፈላለዩ ሓደስቲ ክእለታት ስለ ዝለማመድ እዩ። ንኣብነት እንተወሓደ ካብ 3 ንላዕሊ ቋንቋታት ናይ ምዝራብ ዓቕሚ ኣለዎም። ካብኡ ሓሊፎም መኪና
مكينا مزوار موتر سايكل كساب ناي نفرتن جيتن لممد يقبرو ناي طور مسارحتات أطعامان بعلم كساب استفلالي سبات مسيلون من بارن عبيت سلطناتات يوسدو ناي استفلالي هقرات بحلي لمدي أكدنا أمقاقبان ببوزح مدايس لازم مهارو أمر أموترو نقوحن حيالنيو سلازي نسخاون أمرخان محدث حدث نقرات كسب مهارا لك حدش قانقه كخاوني خير نايد طباب ويكال إكلات مخنياتو إزل من مدزي نأمرها كابز حانتو عبيت مجدتا سلازخونا شاد شاي سبورتاو من قصاص مسرحيو أمرو مساونا سونا دما مس أمرو زلوم تبكي ركب عابيو ناي سونت من قصاصنا أمرها كابد خامي حليفو زيادة نكنها أحن نكحسبن زلو عقمي العليو سلازي سونت كان قصاصو قديتا عبيت خبرتات كتسحب على كاملة يكونن كم وكز مسلو قلل تنقرات كخان خلو إذا ختقبر كلا خادمة قدما يسمعت كاتم محيشخا كال أين يمذكر عمخا كوسخيو بتوسخ خادمة أمرها بوستيف إنرجي نخفتر كتحقو زيخا سلازي سونت كأنكساقس شابعي أتزعبين نزل على درجان تحازيو من البات كتابنا ززك كما كاكخون خل جناخة نعقمي أمرها كابزا محيشو عبيت نقرات أتي الشابعي دقاسيو كم تقدم زبالنايو أبناي دقاس ساعات سونتنا يعرف انبر أب أمورنا بوزح عبيت سرحاتهم زفتامو بازم مخنات الزيد مايو أخل دقاس مركب نأمر خان محداس اتوسان نقرد خاون انت دقاس توعي الكايو كاب دقاس كاكتب برابر كلها حدش ناي من قاسم ميتي سمعكا إذا دما أمرها كدقس كلها بزفتامو تكباراتيو مخناتو أخل دقاس مركب مال سونت كعرفو أمولها بعلون وعلو زحدسلو كاب دخامن كاب استفراليو استرافو كيميكالاتن رئيسو زترينلو مجدش لزخانيو سلازي أخل دقاس مركبنا مرخام حداس وسانيو نزلو ميزة دارنا فيديو ازينيرو انت دعفوتي خايو لايك سدرانا يزو أمناكر چاننا تزيكوين كادما كمزي أمزبالو دعمت فيديو تاتنا خبات حقا سبسكرايب بمقبار أبال سدرابتنا خون يا أني لك